ጥዕና ብለይ ከመይ ትውዕሉ ክብራት ተመልከትና 12 ሰዓት ኮይን ሎ ዝርዝር ዜናታት ኢቲቪ ትግርኛ ሒዝና ቀሪብና ንኽትከታተሉና ንዕድም ዋናዊ ቅዋም ኢትዮጵያ በአመላል አማይን ምሕደራ እትምልኢትን ግድብ ህዳሴ ጥራሕ ምዝራብ ከም ዝኾነ ወሃበ ቃል ሚኒስተር ጉዳያት ወጻኢ አምባሳደር ዲና ሙፍቲ ተዛሪቦም አምባሳደር ዲና አበዝሃብ ወሰሙናው መግለጺ አበ ግድብ ህዳሴ ተኻትኢኻ አካላት ሰለስቲአን ሃገራት ናብ ዴሞክራቲክ ሪፐብሊክ ኮንጎ በመኻድ ዝገበር ወልዝብ ብዘይ ስምምዕ ከም ዝተዛዘመ አፍሊጦም ኢትዮጵያ ናብ ኪንሻሳ ዝኸደት ከም ትልሙድ ንአፍሪካዊ ጸገማት አፍሪካዊ መፍትሒ ብዝብል ዲፕሎማሲያዊ መገዲ ማናን ምርጋጽ ከም ዝኾነውን ገሊጾም እዮም እዝውን ሮባ አባይ ናይ አፍሪካውያን እዩ ካብ ዝብል ሓባራዊ ርድኢት ዝፈልፈለ እዩ ዝበሉ ቶም አቕባል ቃል እቲ ጉዳይ ካብ ማዕቀፍ ሕብረት አፍሪካ ንምርሓቕ ዝግበር ዘሎ ጽዕንቶ ኢትዮጵያ ከም ዘይትቕበል እዮም ዝገለጹ ይኹን እምበር ግብጺ አብ ወንበር ሕብረት አፍሪካ ካብ ዝነበረትሉ እዋን ጀሚሩ ክሳብ ሕዚ እቲ ልዝብ ናብ ናይ ባዕላ ፈተውቲ ሃገራት ንምውሳድን ውልቀ ረብሓን ምሕላውን ናብ ዝሕግዝ ኣትካላት ንምስሓብ ዝፈተነቶ መገዲ አይነበረን ኢሎም ኢትዮጵያ ድማ ነዚ አመለኻኽታ ጥራሕ ዘይኮነስ አበ ጉዳይ ክትዕት ግድብ ካልኦት አካላት ክንደ አፍሪካ ዝኣክል ግደ ያሃልወን ዝብል ድሌትውን ከም ዘይብላ ገሊጾም ምስ ሱዳን ተተሓሒዙ ዘለቅ ቅዋም አምልኪቶም አበ ዝሃብዎ መብርሂ ብፍላይ ወታደራዊ ክፍሊ እታ ሃገር ልኡኽቶ ውክልና ሒዙ እናተንቀሳቀሰ ምዃኑ ገሊጾም በቀዳማይ ሚኒስትር አብደላ ሐምዶ ኻቢሉ ዝቀረበ ብዕጹው ንዛት ሕቶ ኢትዮጵያ ብዕቱ ከም ትኸታተሎ ውን አምባሳደር ዲና አብ መግለጺኦም አፍሊጦም እዮም አብዛኛው ጥያቄዎቹ ተሟልቷል የዳታ ጥያቄ ነበር ከዚህ በፊት ዳታ በሬሲፕሮሲቲ ስንል ነበር የቆየነው እናንተም ሰጡን እኛ እንሰጣቸዋለን የሚል አሁን ግን ይሄው ከፈለጋችሁ እንፈርምላችኋለን መብዛሕትኡ ሕቶታት ተመሊስ እዩ ቅድመ ሕዚ ሕቶ ዳታ እዩ ነይሩ ነዚ ሕቶ ንስኹም ተሂብኩምና ንሕና እውን ክንወኩም ኢና ዝብል መልሲ እዩ ነይሩና ኸዚ ግና እንተደሊኹም ክንፍርመልኩም ኢና ድሕንነት ግድብ ዝምልከት ይኹን አመላልኣ ዝምልከት ኸዚ ክንፍርም ንኽእል ኢና ዝብል መልሲ ኣለና ብዛዕባ እዚ ዝለዓል ጸገም የለን ብፍላይ ሱዳን ኣብ ዘይዛዕባ ናይ ባዕላት ትብሎ አጀንዳ ይብላን ጉዳያ እውን ኣይኮነን ብዛዕባ ውክልና ይንብሎ ስዑልና ይኮናን ሕቶም ካመ መፈለምቲ ሃንጸት ትግድብ ጀሚሩ ህዝቢ ሱዳን ዝፈልጦ እዩ ኣብዚ ክግለጽ ዘለዎ እቲ ግድብ ካብ ንኢትዮጵያ ንላዕሊ ንዓኣቶም ከም ዝረብሕ ካብ ክድብ ተከዘ ተረዲኦም እዮም ብፍላይ ወታደራዊ መሓውር እታ ሃገር ናይ ካልኦት ልኡኽቶ ሒዙ እናተንቀሳቐሰ እዩ مسحاب دوب إثيو سودان أب زملكات سودان أب لعل إثيوبيا زفتصمت ورارن زبصحته قدات نبرتن على ملخ محبر سبن فتوتن تعنتو كفترلا بمقبارنا بزنبرتو مقدر كبن ختملس بوغن إثيوبيا صاوعيتنا قربه كم زخنون تزاريبهم يم የሰብአዊ መብት የሰብአዊ ተቋማት የሰብአዊ እርዳታ ሰጪ ወገኖች በተለይ መራባያኑ በብዛት አክሰስ ክፈቱ የሚል ነገር ነበር ትካላት ሰብአዊ ሓገዝ ብፍላይ መብዛሕትኦም ምዕራባውያን ሓገዝ ንምሃብ በርኹም ክፈቱ ዝብል ሕቶ ብበዝሒ ዘልዕልዎ ዝነበረ እዩ ብዙሕ ነገር ብመርከብ ጽዒኖም ኣብ በሪ ጠጠው ዝበሉ እዮም ዝመስሉ ነይሮም ብነፋሪትን መኪናን ሓገዝ ጽዒኖም መንገዲ ዝሰኣኑ እዮም ዝመስሉ ነይሮም ነገር ግና ምስ ተኸፈተ ዋላ ሓደ ነገር የለን ሓድሓዲኦም ሳተላይት ፍቆዱ እዮም ዝብሉ ዘለዉ ኣሜሪካ ጥራሕ ጽቡቕ ሓገዝ ሂባትና ኣላ እዚ እውን ክነመስግን ንፈቱ ካብዚ ሓሊፉ ግና ዝዛረብዎን ዝትግብርዎን ዘይራኸብ እዩ أب كل التجري مس زلوا سبعة حاجز تأساسيرو أب ذهب ومبرهي زجبر حاجز تنخيرو كم زغط ألا بمحبار ما قد كفتولنا زبلو زنبرو على ملقات كالات ما قد مستخفته كاب أمريكان توسنا هاجرات وطع بادو إيدم كم زخنو معزاب كم استخالون تزاري بميم ማእኸል artificial intelligence ኢትዮጵያ ቋንቋታት ትግርኛ አምሓርኛ ኦሮምኛን ሶማሊኛን ስራሕቲ መምሃር በማሽን እናሰርሐ ምዃኑ አፍሊጡ ማእኸል artificial intelligence ኢትዮጵያ ምስ ሚኒስቴር ኢኖቬሽን and ቴክኖሎጂ በመተባበር ዘዳለዎ ሰብ ሰራሕ ምስተውዓል ንኹሉ ብዝብል መሪሕ ቃል ቀዳማይ ዓውደ መጽናዕቲ ዓውደ ርኢን ይሳለጥ ኣሎ ኣብ ቀረባ እዋን ዝተጣየሸት ማእኸል ኣብ ዘፈራት ፋይናንስ ትራንስፖርት ጥዕና ቋንቋን ሕርሻን ካልኦት ዘፈራትን ዝሰርሕዎም እናሰርሕዎም ዝርከቡን ስራሕቲ
يونيفرسيتي أبت عودة مصنعة قريبة ميم منستر إنوفيشن اند تكنولوجي دكتور أبراهام بلاي اتمؤخل إثيوبيا زتلمتهم ناس ديجيتال قطبا قاعدين مقبار زحجزو سرحتي إن تسرحوا كم زركبوا تزاربا وانا دايركتور مؤخر artificial intelligence إثيوبيا ورق وقاتشنا بجديهم قنقطات إثيوبيا على ملخاوين مقبار بسبب سرح نايمستو على ماشين كمرحون مقبار إن تسرح مخانو قليتهم ما أخل artificial intelligence إثيوبيا أبي إثيوبيا سبسرح تكنولوجي مستو على نخم الرحن كدقفن حلف نستوهابو تكاليوم جيجا مس جوبتن مرخابة 89 كيلومتر وزنك هنسات مجدي جيجا أرمو قالي نتسالت مخانو تحبيرم ببرح حدا نتبحمش تبيل يعني تنزلت بروجكت نبرت اتخابي نزوز تماي أب مقرب كم تركب دما تحبير إيو نزبز أبا أزمرا موسي أبادي دمك بعلى سلطان منجدي فيدرال أب مبرق إثيوبيا زنصوم كابزلو 3 عبيت سنت مجدتات جيجا أرموك على حد يوم 204.3 كيلومتر نو حد زلو هتصات مجدي ات بروجكت جيجا مس جيبوتي بقطتا يكون بتزوري كمدما باقارات يزرغب مخانو لمحبرسب التكبابي بزح طقم كم زلو دما تحبيرو يوم ايه منجد توتالي በጣም የሚፈልግ መንገድ ነው አሁን በንግድ ደረጃም ስናየው بحفشا از مجدي بطعمي ادلاي مجدي እዩ بزفر نقدي انترأ جبوتي مسجق جيجان مرخاب قدم حزي بهارر غير خائخات خيد حزقنا بقطتا كاب دريداوا وي كاب جيجا جبوتي مئتاوي كاليو حزي دما 80 كيلومتر كنكي غيرلو ابزي خباب دما كم زرأ بزح ناي حرشا مريت አሎ ابزي دما سرناي مشلا وحري فريو نداد دما يغععزيو ስለዝኾነ ነቲ ሕብረተሰብ ብጣዕሚ እዩ ዝጠቅም بتقارات تشاينا CCECC اب هنص ዝርከብት መንገዲ ብዘተሓዘሉዋን ድሕሪ 2 ዓመት ንግልጋሎት ከም ዝውዕል ድማ ትጽቢት ይግበሪው ፕሮጀክቱ 104.3 ኪሎ ሜትር ነው ከጅጅጋ ሃርሙካሌ እቲ ፕሮጀክት 104.3 ኪሎ ሜትር እዩ ካብ ጅጅጋ ሃርሙካሌ ዘራኽብ መንገዲ እንትኸውን ክሳብ ሕዚ ድማ 35 ሚእታዊ ህንጸቱ በፂሕሎ እዚ ስራሕ ካብ ዝጅምር ልዕሊ 1 ዓመት ኣቁፂሮሎ ናይ 3 ዓመት ፕሮጀክት እዩ እቲ ኮንትራክተር ድማ ሙሉእ ዓቕሙ ተጠቂሙን ሓይሊ ሰብ መዲቡን ኣብ ዝተተሓዘሉ እዋን ንምፍጻም ኣብ ምስራሕ እዩ ዝርከብ ኣብ ከይዲ ህንጸት እቲ መንገዲ ምኽባር ወሰን ጸገም ንከይኸውን ሕብረተሰብ እቲ ከባብን እቲ ምሕዳርን ብዝተዋደደ ኣብ ምስራሕ ከም ዝርከቡ ዝተሓበረ እንትኸውን ጎናጎኒ ድማ 4 ዓበይቲ ጎዳጉዲ ብምኹዓት እቲ ማሕበረሰብ ማይ ንኽጥቀም ከም ዝገበረ ድማ ተሓቢሩ እዩ ሶማሌ ክልል ብዙ የውሃ ችግር አለ ኣብ ክልል ሶማሌ ብዙሕ ናይ ማይ ጸገም ኣሎ እዚ ጸገም ንምፍታሕ ድማ እቲ ኮንትራክተር 4 ጎዳጉዲ ኩዒት እዩ እዚ ብምግባር ድማ ንባዕሉን ጎናጎኒ ድማ እቲ ሕብረተሰብ ንኽጠቅም ገይሩ እዩ ህንጸት እቲ መንገዲ ጸገም ምኽባር ወሰን ዘይተረኣየሉ ብምዃኑ ኣፈጻጽማቲ ፕሮጀክት ውጽኢታዊ ከም ዝኾነ ምብራቃዊ ክፍሊ በዓል ስልጣን መንገዲ ፌደራል ኣፍሊጡ እዩ በመንገዲ ወሰን ክልል ውስጥ ኣብ ከባቢ እቲ መንገዲ ዝርከቡ ናውትታት ንምልዓል ምስቲ ከባቢ ምምሕዳር ብቅርበት ክስራሕ ብምኽኣሉ እቲ ኮንትራክተር ንህንጸት እቲ መንገዲ ዘገልግሉ ማሽነሪታት ብምትእትታው ብቁልጡፍ ክጅምር ብምኽኣሉ ጽቡቕ ዝኾነ ኣፈጻጽማ እዩ ዘለዎ ህንጸት እቲ መንገዲ ብብር 1.5 ቢልዮን ገንዘብ ዝህነጽ እንትኸውን ጅግጅጋ ምስ ጅቡቲ እንተራኽብ ድማ ካብ ዝነበረ ኣማራጺ መንገዲ ብ80 ኪሎ ሜትር ዝንከይ ምዃኑ ድማ ንምፍላጥ ተኻይሉ እዩ دكتور فانا حاغوس فلاميتي غوالنستيتي بريزيدنت يونيفرسيتي مقاله خوينن تشيمن قدماي ديغري تمرتن اب يونيفرسيتي اديس ابابا بحجز تمرقن تخونا كالاين سالساين ديغري تمرتن اب يونيفرسيتي دبوب افريكا تخاتاتيلنين دكتور فانا حاغوس اب هاجر كينيا زركب اكاديمي ساينس افريكا دهره دكتوريتن رخيبن اتن بريزيدنت اب بيرو فتح كل تግራይ عقبت حق كوينن سرح زجمران تخونا اب يونيفرسيتي مقاله 12 ዓመታት بحجازيت بروفيسور نت አገልግለኔን دكتور فانا اب يونيفرسيتي مقاله فلاميتي غوالنستيتي بريزيدنت ኮይነን ተሸይመን ኣለዋ
ሰላማውን ዴሞክራሲያውን መረጻት ሳሊጡ በተስፋ ጽበይ ወጉዳይ ክሪኡ ከም ዝደልዩ ከመርጹ ዝተዳለው ወሃብት ርእይቶ ተዛሪቦም መረጻ በሰላም ንኽዛዘም በጽሒቶም ክፍጽሙ ምዃኖም ገሊጾም ኣለው ርእይቶታቶም ተከታተልና ክንምለስ ሰው በምርጫ የመጀመሪያ ዲሞክራሲ መብቱ ምርጫ ነው በምርጫ ደግሞ የሚፈልገውን ፓርቲም ሰብ ምምራጽ ዲሞክራሲያዊ መሰሉ እዩ ዝሓረዩ ፓርቲ ክመርጽ ይኽእል እዩ ነዚ ዲሞክራሲያዊ መሰሉ ክጥቀመሉ ኣሎ ግዜን ከሎ ድሓርካ ምድፋእን ጸኒሕኻ ካልእ ሕቶ ካብ ምምጻእ ግዜኡ ተጠቂሙ ካርድ ተዝወስድ ዝሐሸ እዩ ይብል የመዘናጋት ነገር ያለ ይመስለኛል ቅስቀሳውም ላይ ብዙም የሚታይ ነገር ያለ አይመስለኝም ምድንጓይ ዘሎ ይመስለኒ ኣምላዓል እውን ብዙሕ ዝረአ ነገር የለን ሕብረተሰብ ድማ ምላዓል ተዘይተኻይዱ ዘዘኻኽር ሰብ ተዘይልዩ ምዝንጋዕ የርእዩ ኣነ ኣብዚ ቀረባ ስለ ዝነበርኩ የመጽ ሕብረተሰብ መጽኡ ንኽምዝገብ ምላዓል ተዝግበር ጽቡቕ እዩ ፊት ላይ በጣም ብዙ ሰው በብዛት እየመጣ አልነበረም አሁን ላይ ግን በጣም ቁጥራቸው እየጨመረ እየመጡ ካብቲ ናይ መጀመርታ ሶሙን ግና ሕዚ ዝሐሸ ሰብ ይመጽእ ኣሎ ቅድም ኢሉ ብዙሕ ሰብ ይመጽእ ነይሩ ሕዚ ዝሐሸ ቁጥር ዘለዎ ሰብ ይመጽእ ኣሎ ምስቲ ዝቐረየ ግዜ እንትነጻጸር ግን ብዙሕ ይስተርፍ 7 መዓልቲ እንተሪፈን ሰብ በኣጋ ክመጽእ ኣለዎ ብዝተኻለ ጻዕቕ ሰብ ከይተፈጠረ ብእዋን ተዝመጹ ይሐይሽ ዜጎች ዲሞክራሲ መብታቸውን እንዲያስከብሩ መጥተው ይበጃቸው ዜጋታት ዲሞክራሲያዊ መሰሎም ብምሕላው ዝኾኖም ንኽመርጹ መልእኽቲ ንሐልፍ ምዝገባ መረጽቲ 7 መዓልቲ እየን ተሪፈን ኣብዘን መዓልትታት መጽኦም ተመዝጊቦም ግዚኦም ተዝጥቀምሉ ኣነ ንመበል ካልኣይ ግዜ እየ ዝመርጽ ዘለኹ ዜጋታት ይረብሐና እዩ ዝበልዎ ተመሪጾም ንሶም እዮም ዝጥቀሙ ቢያንስ 1500 መዝገብ ኣለብኝ እንተነኣሰ 1500 መረጽቲ ከመዝግበለኒ ኣይኮነን ዶ 1500 እኳ ኣይመዝገብኩን ሕብረተሰብ ብዛዕባ መሰሉን ግቡኡን እኹል ኣፍልጦ ይብሉን ኣብዚ ሕዚ እዋን መሰሉ ክጥቀመሎ ነባራይ መጽኡ ተዝምዝገብ ኣብ መረጻ ኣድሂቦም ዝለዓሉ ጉዳያት ዝምልከት ሓፈሻዊ ቤት ፍርዲ 26 ፍሉያት መጋባእያታት ብምጥያሽ ይሰርሕ ምህላው ፕሬዝደንት ሓፈሻዊ ቤት ፍርዲ ወይዘሮ መዓዛ ኣሸናፊ ገሊጸን ኣብቶም ፍሉያት መጋባእያታት ክሳብ ሕዚ ኣብ ጉዳይ መረጻ ዝተርኣዩ ዛዕባታት ምህላዎም ድማ ኣብርሄንን ንጸብጻብ ሰሎሞን ኣበጋዝ ኣባዲ ደመቀ ቅድመ ሕዚ ኣብ ዝተኻየዱ 5 መረጻታት ዝለዓሉ ቅርታን ጥርዓንን ብይን ብስሩዕ ቤት ፍርዲ ይወሃብ ምንባሩ ይግለጽ እዩ ኣብ መረጻ ዲቦም ንዝለዓሉ ጉዳያት ክርእዩ ዝኽእሉ መጋባእያታት ክጣየሹ ብዘይምኻሎም ድማ ጥርዓናት ብዝግባእ ንከይረኣዩ ገይሩ ምጽንሑ ድማ ይግለጽ እዩ እዚ ጸገም ኣብ ሻድሻግራዊ መረጻ ፍታሕ ንምሃብ ኣብ ቅድሚ መረጻ እዋን መረጻን ድሕሪ መረጻን ካብ ውድባት ፖለቲካን ሕጽያት ፖለቲካን ዝለዓሉ ቅርታታት ክርእዩ ዝኽእሉ ፍሉያት መጋባእያታት ብሓፈሻዊ ቤት ፍርዲ ተጣይሾም ናብ ስሩዓት እዮም ፕሬዝዳንት ሓፈሻዊ ቤት ፍርዲ ፌደራል ዝኾና ወይዘሮ መዓዛ ኣሸናፊ ምስ ቴሌቪዥን ኢትዮጵያ ኣብ ዝነበረን ጻንሒት ከም ዝሓበረኦ ኣብ ከይዲ መረጻ ኢትዮጵያ ብኣዋጅ ቁጽሪ 1162 ዝባር 2011 ብዝተሓጸጸ መሰረት ጉዳያት መረጻ ጥራሕ ክምልከቱ ዝኽእሉ 26 ፍሉያት መጋባእያታት ምጥያሾም ሓቢረን እየን በፌደራል መጀመሪያ ደረጃ ፍርድ ቤት አንዳንድ ዳኞች ያሉበት 11 ችሎቶች በፌደራል ቀዳማይ ብርኪ ቤት ፍርዲ ሓደ ዳያኑ ዘለዎም 11 መጋባእያታት በላዕለዋይ ቤት ፍርዲ ድማ 3 ዳያኑ ዘለዎም 10 መጋባእያታት ተጣይሾም እዮም በፌደራል ሓፈሻዊ ቤት ፍርዲ ድማ መጋባእያታት ክዳለው ተገይሮም ኣለው ስለዝኾነ ድማ ኣብ ጉዳያት መረጻ ኣድሂቦም ዝምልከቱ ተወሰኽቲ መጋባእያታት ተጣይሾም እዮም እዚ ንምግባር ድማ እቲ ኣዋጅ ይፈቅድ እዩ እዞም መጋባእያታት ንዝተሸየሙ ዳይናታት ድማ እኹል ዝኾነ ስልጠና ከም ዝተዋሃቦም ወይዘሮ መዓዛ አሸናፊ ገሊጸን እየን ሁሉ ጊዜ ዳኛ ጉዳይ ሲቀርብለት ያለውን ህግ አንብቦ ኩል ጊዜ ዳይና ጉዳይ ቀርበሉ እንተሎ ዘሎ ሕጊ አንቢቡ ብምትርጓሙ ውሳነ መሃብ ካብ ሓደ ዳይና ትጽቢት ዝግበር እዩ ይኹን እምበር ብፍሉይ ተራእዩ ፍሉይ ስልጠና እቶም ዳያኑ ንኽረኽቡ ተገይሩሎ እዚ ድማ ጉዳይ መረጻ ብጥንቃቐ ክረአ ስለ ዝግብኦ እዩ ካብዚ ብተወሳኺ ናይ ሕድሕድ ዳይና ሓላፍነት ስለ ዝኾነ ካብዚ ብሕዚ ምድላው ኣገዳሲ እዩ ዛጊድ ዝተፈላለዩ ጉዳያት ምምጻእ ጀሚሮም ኣለው ሓገዝቲ ዳያኑ ተጠቂሞም ዓለም ለኸ ሕግታት ብምርኣይ ፈሊጦም ንክሰርሑ ዓርሶም ከዳልው ኣለዎም ብትሕቲ ፌደራል ሓፈሻዊ ቤት ፍርዲ ዝርከቡ 3 ኣብያተ ቤት ፍርዲ ዝተጣየሹ ፍሉያት መጋባእያታት ክሳብ ሕዚ 11 ጉዳያት መረጻ ብምርኣይ ብይን መሃቦም ድማ ገሊጸን እየን መጀመሪያ ደረጃ ፍርድ ቤት አንድ ኬዝ ነው የመጣው እስካሁን ምርጫ ጋር የተያያዘ
أب قدما يبركي بيت فردي كساب حزي حدا قداي ترأيو قريبو أب العلوي بيت فرد دمانا بعصرت قدايات قريبهم أب كتتليوم زركبو مبزحتيهم قدايات دما بورد مرتقا كن مزقب سلازي فقدا أيتا مزقبنان زبلو قرطايوم قريبهم بورد مرتقا بزقرب الحق مسارت اتهم معقنتات بزي من ملقوم كيتا مزقبو زترفيهم كابزي دمانتهم شمونتا بيين توهيبوميو كابزي دمانا بحافشاو بيت فردي بيقباين مزيوم اللو كساب حزي دما زقات أمنا تقميلن كينيا حويسوا بستفلاليو هاجرات حتو زلعاللهم وتيت مرصاتات ببين كرموز تغبرو مهلاوم زحبرا ويزورو معزا شنافي اب ኢትዮጵያ ከምዛ ዓይነት ባህልን ክህሉ ካብ ፖለቲካ ውግና ነጻ ብዙኾነ አገባብ አብያተ ፍርድታት ብይን ክቡ ከም ዝግባድ ማገሊጸኔን ፖለቲካ ፓርቲዎችም ጭምር አማራጮቻቸውን ውድባት ፖለቲካ እንትኾኑ መማረጽ ሐሳቦም በመቅራብን ህዝቢ ክገልጹ ይግባ ፖሊስታቶም ድማ ህዝቢን ክርድኦይ ምግባር ካብዚ ወጻኢ ንዝለዓል ክትዕ ብነጻነት ንክውስኑ አብያተ ፍርድ ድልዋት ክኾኑ ይግባም ፖለቲከኛታት ድማ ኣብቲ ትካል እምነት ክህልዎም ይግባ ሕጊ ፍትሐ ብሔር ኩነታት ኢትዮጵያ ብግምት ውሽጢ ዘእቶ መንባሩ ዘልዕላ ወይዘሮ ማዛ አሸናፊ ሓድሽ ረቂቕ ስነ ስርዓት ሕጊ ብምድላው ናብ ተወከልቲ ባይቶ ህዝቢ ከም ዝተላኸ ብምግላጽ እዚ ስነ ስርዓት ሕጊ ድማ ኣብ ቀረባ ጸዲቁ ናብ ተግባር ከምዛቱ ወይዘሮ ማዛ አሸናፊ ገሊጸኔን ንሻድሻይ ሃገራዊ መረጻ ካርድ መራጽነት ዝወስዱ ዜጋታት ኣብዚ ሰሙን እዚ ምምሕያሽ ዋላውን ተርኤ ምስቲ ተሪፉ ዘሎ ሓፂር ግዜ ምዝገባ መረጽቲ ዜጋታት በቲ ዝድለ በዝሒ ካርዲ ኣብ ሙሳድ ከም ዘይርከቡ ተገሊጹም ዜጋታት መዓልቲ ምዝገባ መረጽቲ ቅድሚ ምዝዛሙ ካርዲ መረጽቲ በሙሳድ ዴሞክራሲያዊ መሰለም ክጥቀሙ ድማ ጻውዒት ቀሪብሎ ኮሰን ብርሃኑ ነጻና ዲሞክራሲ ፍትሃዊ ምርጫ ከተደረገ ናጻ ፍትሃውን ዲሞክራሲያውን መረጻን ተተሳሊጡ ብርግጸኝነት ሕቶና ክምለስዩ نهار واقعون كعريولنا تسفان جبر. عندنا تاجنا تناخر منقسم. حدنتنا تناخرنا منقسم ون زياد تناخرون تقصيلو إثيوبيا نافزل على درجة زبط صحيح. أنا سلام سون كبي سبوتشي سلام. أنا سلام أنت خوينا مسدراي قربيتي سلام أنت فتي رأيو كل زركاب. لازم أنا سيكون خال بزخلو سلام وخحل الله وإزبل. ينك علوتات. نانق حزلو مناسي دكنا حقي صبونا جرينا كنهم زلنا نصا ولودا كنفتر دكنا بنصانت هاجر نخركبو كارد وسيدنا زدلنا يبارتي نممراتيو كارد مسጫ ቢሮዎች በየአካባቢው ተከፍተዋል مهوبي كاردي بيروتات ببخبابيو تخفيتهم يوم سلازي غزي خي حلفه انخدكم تتقاملو الى يزحبر هوني بكل وسجالو انا بوغني وسيدي ابز خبابي نزنبرو أنا وسيدي إمو وسيدكم زدلخمو مرصو إلى إزمعد بمراص عينت نممزقب زبقعو معقنتات إثيوبياوي زيغا انت خوينو أبعلت مزقبا عدميو 18 عامتن لعليون انت خوينو أبت مرص أخلل انت وحده 6 ورحي انت نيرو بمراص عينت كمزقبي خليو بمراص عينت نممزقب زي يبقعو معقنتات بمخنيات حمام أمرو عقم موسان زي ولو مخانو سلطان بزلو أكل ويكعا بوقع مرداتا زقربلو مسل ممراصو بحقي ويكعا بمسرت قبوؤنت زلو وسان بيت فردي زتقدب سب بمراص عينت أي مزقبن
زيناتنا ندقل اليوم أب هاجرات عرب زركبا قال مرخبت معخنات أب عبي قد بداسي إثيوبيا أدهبن ذهب أوزل تزابع حبريتات أو كبلان حزب إثيوبيا ون نزيزي كقالع كم زقبا أب يونيفرسيتي أديس أبابا حصيتي دكتور زخنا مكة آدم تزاريبا أب عالمنا زركبا عبيت مرخبتي معخنات بهلا زعبا قد بداسي زم حلال فوز تزابع حبريتات لو تزابع حبريتا نفرنا دما حبرتسب يسححت الله سلازي تحبرتسب تايك قبر زلمو تن تن زبازحة مجانية بزهان أي عالم عربيين كم جيران محل الفاز اللوا سلازي نحنا إثيوبيان زي كنقلب سلنا زي دما بتفل على يقان قطات بناي عالم قنقطات بإنجليزية بعربية كنا يعني نا إثيوبيا رئيته كنا محلال فلنا زبل إمنة لني تحكيم إثيوبيا نحلوس قبسي بزح حصوت ينزح حلو قبساويان سلازي ناي قبساويان حصوت كنقلبسو نخيل تمهرو زخونو بإنجليزية بعالم قنقطات بامحارية بناي إثيوبيا قنقطات راين تيخونس بعالم قنقطات كنا محلال فلنا نا إثيوبيا بزعبا إثيوبيا زلو دخلت إثيوبيا نمنتاي تقدب نحنا نمنتاي نقدبو كم زلنا كنزارب لنا عاوينا دمصنا كنا سمع لنا زبل إمنة لني بناي بعلنا قنقط رايس ناوشتي ديخون وصع كسمع زي سمعنا سبيلن سلازي ببزحات بعالم قنقطات كنتقم لنا بعالم قنقطات ملختنا كنا محلال فلنا زبل إمنة لني أب لزب عبي قد بداسي إثيوبيا قد حبرة أفريقيا حزون تتنخيرو كالصل كم زلوو منغست روسيا مغلاتو أب حبرة أفريقيا ومفتحي بأفريقيا زبل أجندا حبرة أفريقيا كمز دقفن أبت حبرة عبي إمنة كم زلوو زم ملخة مخانون ينزقلت روسيا زلوا مالت أب يونايتد نيشنز زلوا مغمجة إن إثيوبيا بزح زي كتحجز صني حلا أنا إثيوبيا ريتو كدقف صني حلا بعرف فيك حبرة كيخون زبلته مالت روسيا وتشاينا خلتين بزحلف عامت جبسي كم وغيرهم ناب سكيورتي كونسل وسيدو مونيرهم زغداي دحراي مليسوم نا افريكا حبرة مليسوم حجون راشا تزيت بأفريقيا حبرة سرك خون دليت اللوا نمنتاي أنا أفريقيا تجرب أفريقيان كي في التحكم زلوا أمنة صنع أمنة زلوا أيو بزحق زي قبسي ناب عالم ناب سكيورتي كونسل ناب أمريكا يونايتد ستيتس أوف أمريكا ناب كتوسطو تدلي نمنتاي تتصنو ناب لعلة إثيوبيا تتصنو يفتروا لي يخونوا دو زبل حساب زلوا أيو ناي راشا امنت جن تنسلستين هاجرات بذاته تم قداي كفتحو دليت اللوا ناب سكيورتي كونسل ناي سكيورتي إيشو أيكونن تقداي إلى ثلاثة عامن راشا بأفريقيا حبرت كخون كبزلوا امنت اللوا تي ناب خالق مالتيش كأفريقيا وزع كخونن نحر اللوا إثيوبيا كتسمع مع اللوا أفتي ناي حتى شحن حمشتميتن سمع معنا زجبر أو سلستين عدي نتايبل سلستين هاجرات ناب خالق وجن كأتو نحر دلوا خو نحر فينوس سلستين هاجرات كتسمع مع اللوا زبل إمنت مالت زبل أنكاز اللوا أفتي سمع معناتنا سلستين هاجرات نحدث يسمى معاس كأفريقيا حبرت كوزعي كأنني يوجب الأمنة علني لما نحنا إثيوبيان بزيك نسألنا علنا بأفريقيا حبرت كخونة تيزته كسألنا علوم إثيوبيان زب الأمنة علني قدماي منيستر السودان عبد الله حمدوق لزب سلستين هاجرات بعصو ككايد علونا بزبل سممعنات ممصوم بمسار سممعنات عيسرا 15 عامة فرنجي أبتعنقز التملاقة بمخانو بزوح زيقرم كم زي كونون أملاقيتنين قدماي منيستر السودان زخونو حمدوق مالتي عصو زخونا لزب كنكايد لنا نابزب المزيم اللهم ساعات مالتي مو إذي خميريو
تي حدا أنقصله يوفتي قلتش حن عصرت حمشتين سممعنت أبا قدب سممعنت أنا زلوا تم تكنيكال ويم تم وش قدام منسترات نحدث سماع معس زتي أبزت نحدث سماع معس ناب نتوم سلسته نايتن سلسته عدتات تقلای منسترات سبسبا غيروم ناب أقطع كيبو يوم زبل أنقص الله نزا أنقص زي تقيسهم يوم تقلای منستر حمدوك نزي سبسبا صوي عمزلو نا إثيوبيا أقوام يا صنعي كيكون زلو كم يوم مالت كم تا زحزنا يعني بأفريقيا حبرت كخونا لو سبسباو بزعز أنينا كن قصل لنا نا إثيوبيا مالت أنا السودان ناي جبسن تكنيك مالت نا أبدوس بعل مويا أبتا قدب كفيلهم كي قصاصرو اللوم زيبل حسب كن قبل يبلنا بعنا سلسلة رحنا يتقدب بناي هزبي جنزبي تسريحه سو هزبي كوسن دلوا إثيوبيا يا كتوسن دلوا بالأولوية إثيوبيا كأتو كيف قالوا يبلون ويلي أمن زيم تقلي منستر أبي كم زي فقدوا يأمن نهاتنا تم تكنيك كوميتيم وجو داي منسترم صنيعهم حيزهم اللو يا تعمل لي تصاب جزئية كتخون اللوا لمن تاي تهزبي زي صبايا ونجاريو تهزبي خندي 10 عامات ገንዘብ እንዳዋጽ እንካፍታ ናይ ማዓልቲ እቶቱ እንዳዋጽ ታ ገድብ ተሰሪሓ ስለዚ ተህዝቢ ዝጽበዩ ኤሌክትሪክ አምንጭስ ናብ ጽቡቅ ውጤት ይጽበየሎ ተህዝቢ دحري خال أي مالت تا خال أي تملئت مزنقع مالت دمو إثيوبياس حدا بليون دولار خسارة كيركبايو سلازي زي خسارة كنقبل يبلنان تا خال أي تملئت الصعب معلتها كتخون الوقت سبسبا بزيك كيصنع اللو تقلي منستر أبي زبل حسب أب ممحدار كتما أديس أبابا بتكالات حاملة وأسر زتتخلو فلسطات دهساس مصنعة تقايدو بسترخبو تسيت زتتخلو فلسطات أخول كنكن كام زي تقبر لهم تقليتهم ممحدار كتما أب زحالة فعامات بتكالات زتتخلو فلسطات أميتو مسسب بتصحيت أكالات زت أساليت الله أبي الملقيتها زوارو دزبت أبالو يبرها باديك أربايو محدار كتما أديس أباب زحلف عمت أب حملواي أسر بلعل 400 زأخلو تكالات أبتا كتما لعلي 8 مليون فلسطات تخيلو أتوم تكالات لزتخلوون فلسطات أمكن خانقن كفتت كم زنابرة كوميشن حلوة كبابن حملواي لمعاتن بمحدار كتما أديس أبا مسبت صحيت أكالات أبز قبروزة تقليسو أبت مدرخ مكن خان تخلافلسي زملكت مصنعتون قريبيو تساتفتت مدرخون زتتخلو فلسطات بزملكت زتعذب ومصقمات العلوم ስራዎቻችን የዘመቻ ስራዎች ባይሆኑ ስራሕትና ናይ ወፍሪ ስራሕቲ ተዘይ ኮይኑ ስራሕቲ ወፍሪ ማለት አበ መምሕዳር ከተማ ዘሎ ቢሮታት አበ ትልሞም እዚ ሐሳብኩም ዘካትትሉ ኩነታት ተዝፍጠር ለምሳሌ እኛ ስናንከባክብ ነበር 430 ወጣት ንኣብነት ንሕና ንከናኸን ዝነበርና 430 መናእሰይ እዘን ትካላት ዝተኻልዎ እዩ ትካላት ናይ ባዕልና ኢሎም ክሪኦ ኣለዎም ብምምሕዳር ከተማ ዝተተኸሉ ፈሳት ኣብ ምክንኻን ዝሐሸ ፈጻጽማ ዘርአዩ ትካላት ክትተባባዕ ከም ዝግባእውን ተገሊጹ አንዳንድ ተቋማቶች አይታቸዋል ቅድም ገለገለ ትካላት ሪና ኢና ኃይሊ ሰብ ቆጺሮም ዘድሊ አቅሪቦም እናተኸናኸኑ እዮም ካልኦት ድማ ተመሊሶም ዘይሪኡ ወለው ስለዚ ኣብ መንጎዞም ክልተ ዘሎ አፈላላይ ንኽጸብብ ጽቡቕ አፈጻጽማ ንዘለዎም አፍልጦ ንምሃቢና ዘዳለና እዩ ትካላት ዝወሰድዎ ፈልሲ ብዝግባእ ምትካሎም ክከታተሉ ይግባእውን ተባሂሉ ቦታው ጋር ከዝርያው ጋር ምስ ቦታን ኩነታትን ብዝስማዕማዕ ነገር ዘይተተኸለሎ አብዚ እንሐዋሩ ተረዲና ተንሰርሕ ጽቡቕ እዩ ከተማ አሮንጋዴ ሽፋኑ ካላደገ በስ ሐምለዋይ ሽፋን አብዛ ከተማ ተዘይዓዊው ለውጢ ከባቢ አየር ክትጻወሮ ከቢድዩ በዚህ መንጽር ምምሕዳር ከተማ ጠመተሂቡ እናሰርሕ ይምማል ይከኣል በአንጻሩ ዝረአዩ ጸገማት እውን ኣለው ኣብዚ ሓለፈ ዓመት ብምምሕዳር እታ ከተማ ትካላት ዝተኸልዎ ፈልስታት ብምክንኻን ዝሐሸ ኣፈጻጽማ ንዘርአዩ ኣፍልጦ ተዋሂቡ
ኣብ ክልል ትግራይ ን2.5 ሚልዮን ህዝቢ ካልኣይ ዙር ሰብኣዊ ሓገዝ ምግባሩ ጊዜያዊ ምምሕዳር ክልል ትግራይ ኣፍሊጡ እቲ ጊዜያዊ ምምሕዳር ኣብ ዝሓለፉ 100 መዓልታት ዝፈጸሞም ተግባራት ብዝምልከት መግለጺ ሂቡሎም ሓላፊ ቤት ጽሕፈት ጊዜያዊ ምምሕዳር ኣይተ ገብረ መስቀል ካሳ ከም ዝበልዎ ስልጣኖም ብዘይ ኣግባብ ክጥቀሙ ኣብ ዝጸንሑ ዝተፈላለዩ ሓለፍቲ ስራሕ ስጉምቲ ተወሲዱሎም የጊዜያዊ አስተዳደር አመራሮች በተለያዩ ጊዜያት ከህዝብም ከመንግስታዊ መዋቅር ያገኘነው መረጃ መሰረት በማድረግ ነው ናይቲ ጊዜያዊ ምምሕዳር አመራርሓታት ካብ ህዝብን መሓውር መንግስትን ብዝረኸብናይ ሓበሬታ መሰረት ኣብ ዝተፈላለዩ ዋናት ጉድለት ኣብ ዝነበሩ አመራርሓታት ስጉምቲ ወሲድና ኢና ሓደ ናይቲ ህዝቢ ስናምሩ ዘይውክሉ ኣብ ዝነበሩ አመራርሓታት ስጉምቲ ወሲድና ኢና ብኻልኣይ ደረጃ ኣብ ስርቅን ሌብነትን ብምውፋር ናይቲ ህዝቢ ምንግልታዕን ኣብ ፀገም ውሽጢ ምውዳቕን ንጎኒ ብምባል ኣብቲ ፀገም ዝተረኸቡ አመራርሓታት ድማ ካብ ቦትኦም ክለዓሉ ጌርና ኢና ኣብ ከይዲ ድማ ካብ ሓላፍነቶም ምልዓል ጥራሕ እንተይኮነስ ብሕጊ ክዕተትሉ ዝኽእሉ ኣገባብ ክህሉ እዩ እቲ ጊዜያዊ ምምሕዳር ካልኣይ ዙር ሰብኣዊ ሓገዝ ንምግባር እኹል ቅድመ ምድላው ከም ዝገበረ እቶም ሓላፊ ቤት ጽሕፈት ተዛሪቦም እዮም ሁለተኛ ዙር የአስቸኳይ ጊዜ እርዳታ እያደረግን ነው የምንገኘው ካልኣይ ዙር ህጹጽ ሓገዝ ኣብ ምግባርና ንርከብ እዚ ሓገዝ ህይወት ናይ ምድሓን ሓገዝ ስለዝኾነ ሕዝውን ኣድላይ ዘበለ ኩሉ ቅድመ ኩነታት እንተይ ተማሉ እቲ ህዝቢ ንኸይመውት ረድኤት ዝለኣኽናሉ ኩነታት ኣሎ ኣብ ካልኣይ ዙር ናይቲ ተረዳይ ቁጽሪ ብትክክል ክቕመጥ ብምግባር ተሓታትነት ብዘለዎ ደረጃ ንምክፍፋል 414,000 ኩንታል ን2.5 ሚልዮን ህዝቢ ተዳልዩ ዝርከብ ካብ ዝተፈላለዩ ከባቢታት ትግራይ ንዝተመዛበሉ ዜጋታት እቲ ጊዜያዊ ምምሕዳር ምስ መንግስቲ ፌደራል ብሓባር ብምዃን ሓገዝ ኣብ ምግባር ከም ዝርከብውን ወሲኾም ገሊጾም አሁን በክልሉ በተጨባጭ 1,710,000 የውስጥ ተፈናቃዮች አሉ ሕዚ ብጭቡጥ ኣብ ክልል ትግራይ 1,710,000 ተመዛበልቲ ውሽጢ ዓዳሉ መብዛሕትኦም ተመዛበልቲ ካብ ምዕራብ ትግራይ ካብ ሰሜን ትግራይ 3 ወረዳታትን ካብ ደቡብ ትግራይ 5 ወረዳታትን ዝተመዛበሉ እዮም ነዚኦም ድማ ጊዜያዊ ምምሕዳር ክልል ትግራይ ምስ ኩሎም አመራርሓታት ዞባ ወረዳታትን ብምርድዳ እቲ ዝለኣኽ ሓገዝ ብቐዳምነት ንክወሃቦም ብምርድዳ እቲ ሓገዝ ተላኢኹ እዩ እቶም ተመዛበልቲ ሕዚ ብዘለና መረዳእታ መሰረት ኣብ ፀገም ከም ዝርከቡን ሓገዝ ከም ዘይረኽቡን ብኣሽሓ ዝቑፀሩ ዜጋታት ከም ዘለዉ ብምግምጋም ምስ መንግስቲ ፌደራል እቲ ጊዜያዊ ምምሕዳር ብምልዛብ ህይወት ናይ ምድሓን ስራሕ ይሰርሕ እዩ ዘሎ ኣብ ክልል ዓፋር ሓፈሻዊ ካልኣይ ብርኪ ቤት ትምህርቲ ሃዩ ተመሪቖም ብኣይተ መሐመድ ሑመድ ያዮሽም ስያመ ዝረኸበ እቲ ቤት ትምህርቲ ቤተ መጻሕፍቲ መእከቢ ኣዳራሽን ዝሓዘ ምዃኑ ተገሊጹሎም ህንፀት እቲ ቤት ትምህርቲ ብተሳትፎ እቲ ሕብረተሰብ ዝተወገነ እንትኾን ፅሬት ትምህርትን ተበጻሕነትን ንምርጋፅ ልዑል ኣበርክቶ ንክህልዎ ተሓሲቡ ዝተሃነፀ እዩ ተባሂሉሎም ኣብቲ ስነ ስርዓት ምረቓ ላዕለዎት ኣመራርሓት ክልል ኣመራርሓታት ወረዳ ፃውዒት ዝተገበረሎም ኣካላትን ከም ዝተረኸቡ ተገሊጹሎም ከም ሪፖርተርና ዓሊ ሚራሕ ሙሳ ናይ ወረዳ ኤልዳር ርእሰ ምምሕዳር ኣይተ ዓሊ መሐመድ እቶም ነቲ ቤተ መጻሕፍቲ ነዚ ብርኪ ዘብጽሕዎ ማሕበረሰብ እቲ ከባብን ካልኦት ሰብ ብጽሒት ኣካላትን ምስጋና ከም ዝግብኦም ገሊጾም እዮም ፕሬዝደንት ሶማሊያ እዋን መሪሕነቶም ኣብ ዘናውሕሎም ሕጊ ፊርሞኦም ከም ዘንበሩ ተገሊጹ ፓርላማ ተሃገር መዝነት ፕሬዝደንት መሐመድ ፎርማጆ ንተወሰኽቲ 2 ዓመታት ዘናውሖ ብ149 ደገፍ ድምፅን ብ3 ድምፀ ተቃውሞን ምዃኑ ተገሊጹሎም ካብ ሃገራት ምዕራብ እውን ኣብ ልዕሊ እቶም ፕሬዝደንት ድምፅታት ተቃውሞ እናተሰምዑም ተባሂሎም እቲ ኩነታት ከም ዘተሓሳሰቦም ዝግለጹ ሚኒስትር ጉዳያት ወፃኢ ኣሜሪካ አንቶኒዮ ብሊንከን ማዕቀብ ክንግበር ከም ዝኽእል አጠንቀውም ሕብረት አውሮፓ ድማ እቲ ውሳነ ኣብ ልዕሊ ሶማሊያ ክፍፍል ክፈጥር ዝገብርን ነታ ሃገር ኮነ ንጎረቤት ሃገራት ዘይምርጋዕ ዝፈጥርን ኢልወሎም መንግስቲ ሶማሊያ በሚኒስትር ጉዳያት ወፃኢ ኣቢሉ ኣብ ዘውፅኦ መግለጺ ዓለም ለኸ ማሕበረሰብ ግዳይ ጉጉይ ሓበሬታ ምዃኖም ገሊጹ ህዝቢ እቲ ሃገር ኣብ ልዕሊ ሕገ መንግስቱ ንክልዓዓል ዝገብር ኣካይዳ የርኢ ኣሎ ክብልውን خاسيس ولو كم تصبصاب أفريكا نيوز